ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከም ሓደ ሕብረተሰብ ዝተፈላለየ ጽውዐት እዩ ዘለና፣ ቻለንጅስ ማለት እዩ። እዚ ከዓኒ ሳይኮሎጂካሊ፣ ኢኮኖሚካሊ፣ ሶሻሊ፣ ስደት ንባዕሉ ዓቢ ኣርእስቲ እዩ። ጽልዋ ስለ ዝተፈላለየ ዘለካ ኣብ ስደት ማለት እዩ። ስለዚ ሓደ ካብቲ ኣነ ሕጂ ከዓኒ ክነግረኩም ዝደሊ እዚ ናይ ኢኮኖሚካሊ ቻለንጅስ ዘለና ማለት እዩ። ብሓጺሩ እንታይ እንተገበርናዮ ሓይሽ ንገንዘብና? ዝተፈላለየ ቪድዮ ሰሪሐ ኣለኹ። ኣብቲ ፕሌይሊስት ኢኹም ትረኽብዎ። ኤክስትራ ፕሌይሊስት ገይረ ኣለኹ፣ ናይ ዲጂታል ኣይደንቲቲ፣ ዲጂታል ማኒ፣ ከምኡ ከዓኒ እቲ ገንዘብና ኣበይ እንተ ኣዋፊርናዮ ይሓይሽ። ቀልጢፍና እንድሕር ጌርናዮ እዚ ወርሒ እዚ ከማን ዝበለጸ እዩ። ስለ ዘይንፈልጥ ልክዕ መዓስ እዮም እቲ ዲጂታል ኦይሮ ዘምጽዎ። ጸጸኒሕኩም ትሓቱኒ ኣለኹም። መዓስ እዩ? ካልእ ሰሚዕና፣ ገለ ሰሚዕና። ኣነ ግን ቀጻሊ እዝን እዝን ክብለኩም ኣይክእልን እየ። ፐርከ ልክዕ ማንም ሰብ ኣይፈልጦን እዩ። ካብ ወርሒ 1 ከማን ክኸውን ይኽእል እዩ። ድሕሪኡ ክኸውን ይኽእል እዩ። ማንም ሰብ ልክዕ ክብለካ ኣይክእልን እዩ። ብሓጺሩ ብዙሕ ኢኻ ትሰምዕ ዘለኻ። ሓቅኹም ኢኹም። ገሌኹም ሽዑ ያ እዝን እዝን ይበሃል ኣሎ ትብሉ። ግን ርግጸኛ ክብል ኣይክእልን እየ። ከፍርሓኩም ከ ኣይደልን እየ። ሎሚ እንድሕር ጌርናዮ እቲ ገንዘብና ኣብቲ ንደልዮ ዝበለጸ እዩ ጥራይ እየ ክብለኩም ዝደሊ። ስለዚ ሎሚ ጽባሕ ኣይንበል፣ ሓዲኡ ንግበር ጥራይ እየ ክብለኩም ዝደሊ። ናይ ግድን እቲ ኣነ ዝብለኩም መገዲ ውሰዱ ከማን ኣይብለኩምን እየ። ከም ሓሳብ፣ ከም ብሉጽ ከኣኒ ግን ይብለኩም ኣለኹ። ወይ ኣነ ጽቡቕ ዝረኽቦ ብናተይ እየ ክብለኩም ዝኽእል። ኦኬ። ንስኻትኩም ከኣ ፈትሽዎ። መታን ክትፍትሽዎ ከኣኒ እቲ ፕሮዳክት ፕረዘንቴሽን፣ ኩሉ ኣገዳሲ ነጥብታት ናይቲ ፕሮዳክት ኣብቲ ሊንክ ገይረ ኣለኹ፣ ኣብቲ ሊንክ ትሪ ቢክን ዝበሃል ኣብ ታሕቲ ክሓድገልኩም እየ። ኣብኡ ኸኣ እንተ ክኢልኩም፣ እንድሕር ናይ ብሓቂ ተገዳስነት ኣለኩም፣ ወይ እቲ ፎርሙላ ምልእዎ፣ ዝበለጸ እቲ ፎርሙላ ኣብቲ ታሪፍ ዝብል እንድሕር መሊእኹሞ እዮም፣ ብዘየገድስ ኣበየናይ ሃገር ከም ዘለኹም። ናይ ኣሜሪካ ኣይሰርሕን እዩ፣ እዚኣ ክብለኩም ኣለኒ። ካልእ ሃገራት ግን መብዛሕትኡ ይሰርሕ እዩ። ኦኬ፣ እንተ ከምኡ ኮይኑ ከኣኒ እንታይ ትገብሩ? እቲ ናትኩም ኢሜይል፣ ሽምኩም፣ ቴሌፎን ቁጽሪ ኣብኡ ትሓድጉለይ። ዋትስኣፕ ዘላታ ቴሌፎን ቁጽሪ ብዙሓት ካባኹም ድሮ ጌርኩሞ ኣለኹም፣ ጽሒፈልኩም ከ ኣለኹም በብሓደ ማለት እዩ። ግን ዝበለጸ እንታይ እዩ? እስኻትኩም፣ ናይ ገሌኹም ዋትስኣፕ ኣይትሰርሕን እያ ነይራ። ስለዚ ዋትስኣፕ ክህልዋ ኣለዎ። ገሌኹም ኣብ ወጻኢ ኢኹም ዘለኹም ከምቲ ዝረኣኽዎ። ስለዚ በጃኹም ነቲኦም ብዋትስኣፕ ዘይረኸብኩኹም ከኣ ብኢሜይል ሰዲደልኩም ኣለኹ። ኢሜይል ናትኩም ፈትሽዎ። እቲኦም ዘይተመዝገብኩም ከኣ ድሮ ኣብቲ ቢከን ክትረኽብዎ ትኽእሉ ኢኹም። ኩሉ እቲ ፕሮዳክት ፋይል ገለ ብዝያዳ እሱ ፈትሽዎ። እሱ ግን ብጀርመን እዩ። ክፈትዎ እሞኒ ረኣይዎ። ግን ኣነስ እዚ ቋንቋ እዩ ዘድልየኒ እንድሕር ትብል ኮንካ ከዓ ሕቶ እንድሕር ኣለካ ኣብዚ ኢኻ ትሓድገለይ። ኣብዚ ምስ ሓደግካለይ ከዓ ንኹላትና ንሪኦ እቲ ሕቶ ናትካ፣ ኣብ ሓደ ንእሽተይ ቪድዮ ገይረ ከዓ ክምልሰልካ እየ ማለት እዩ። ሕራይ እዚ እዩ እቲ ኣጋባብ ክነግረኩም። ፕርኬ ኣብ ዝኾነ ዕዉት ክትከውን እንድሕር ደሊኻ ሲስተም ክትፈጥር ኣለካ። ኣነ ከዓ እንታይ እየ ዝደሊ? ቀዳማይ ነገር ኩሉ እቲ ንሕና ንዛረቦ ኩሉ ህዝቢ ከማን ከም ኢንፎርሜሽን ክህልዎ፣ ሓደ ኢንፎርሜሽን መታን ክህልወና፣ ካብ ኩሉ ከዓ ትራንስፓረንት ክኸውን መታን፣ ማለተይስ ብውሽጢ ጥራይ ነንበይንኹም ጥራይ ከርድኣኩም ኣይደልን እየ። ኩሉ ሰብ ሓደ ኣፍልጦ ከጥሪ፣ ሽዑ እቲ ሰብ ከዓ ይሰምዖ። ምስ ሰምዖ ከዓ ንዓና ክስዕበና ድዩ ወይ ኣይስዕበናን ባዕሉ ናቱ ውሳነ ይገብር ማለት እዩ። ሶ ስለዚ ሕጂ ብሕልፊ ከዓኒ ካብ ዲሴምበር ክሳብ ዕለት 24 ዲሴምበር ቁሩብ መዓልቲ እየን ዘለዋና። ኤክስትራ፣ ያ ናይ ክሪስማስ ኢሎም እንታይ ዝበሃል ናይ ልደት ኢሎም ኤክስትራ ኣክስዮን ኣሎ። ኤክስትራ ኣክስዮን ክብል ከለኹ እንድሕር ንኣብነት ክሳብ 930 ኣዋፊርካ፣ 10 ግራም ወይ፣ ያ፣ ወይ ድማ ክሳብ ካብ 4590 እንድሕር ኣዋፊርካ 50 ግራም ብሩር ከም ህያብ ይህቡኻ ተወሳኺ ማለት እዩ። እዚ ከዓ ባዕልኹም ክተሽርፍዎ ትኽእሉ ኢኹም ክንደይ ማለት እዩ ብኦይሮ መታን ገምጋም ክህልወኩም ማለት እየ። ተረዲእኹምኒ? ሶ እዚ ጥራይ ዘይኮነ ከዓኒ በጃኹም ብዋትስኣፕ እንድሕር ዝኾነ ሓቲትኩምኒ ዘይከውን እቲ ሕጋዊ ዘይኮነ ኣይትሕተቱኒ በጃኹም ኣብኡ። ፕርኬ ዝኾነ ነገር ከም ዝምላእ ከዓ ክንርስዖ የብልናን። ካብ 16 ወርሒ 12 ከዓኒ ሕጂ ዜና ዝሰማዕኽዋ እንታይ እዩ? እዚ ሜታ ናይ ፌስቡክ፣ ናይ ኢንስታግራም፣ ጉግል፣ what else? ፌስቡክ፣ ኢንስታግራም፣ ዋትስኣፕ፣ እዚ ኩሉ፣ እቲ ኩሉ ቅድሚ ሕጂ ትጸሓሓፎን ዝነበርካን ብሕጂ ትጸሓሓፎን፣ ከምኡ ከዓኒ እቲ ስእልታትካ ኩሉ ዝደምሰስካዮን ዘይደምሰስካዮን ኣብኣ ዝነበረት፣ እቲ AI ክፍትሾ ይኽእል እዩ። ስለዚ ብትግርኛ ይኹን ብገለ ይኹን ዝኾነ ምስጢር ገለ እንድሕር ኣለካ፣ ካልእ ሰብ ክፈልጦ ዘይብሉ ወይ መንግስቲ ክፈልጦ ዘይብሉ፣ በጃኹም እሱ መገዲ ኮሚኒኬሽን ኣይንጠቀም። እሳቶም ሕጂ ዝብሉ ዘለዉ ክትቅይሮ ትኽእል ኢኻ፣ በቲ ሜታ ክፍትሾ ከም ዘይክእል። ግን ፈሊጦም እንታይ ገይሮሞ? ብኮምፒውተር ጥራይ ክትገብሮ ከም ትኽእል። ኣብ ናትካ በቲ ኣብ ሞባይል ክትገብሮ ኣይትኽእልን ኢኻ። ኣብቲ ዴስክቶፕ ናይ ኮምፒውተር ኣቲኻ ኢኻ። እንድዒ ምናልባት ኤክስትራ ቪድዮ ክሰርሕ ይኸውን እየ፣ ግን ክሪኦ እየ። ብዝያዳ ግን ኣብ ኩሉ ተዘርጊሑ ኣሎ። ኣብኡ ከማን ክትፍትሽዎ ትኽእሉ ኢኹም። ኦዳ ብናትኩም ቻት GPT ድዩ ብገለ ድዩ፣ እቲኦም ተገዳስነት ዘለኩም ንስኻትኩም ሰሚዕኩሞ ትፈልጡ፣ ኣብኡ ፈትሽዎ። ከመይ ጌርካ ኢኻ እቲ ኣብ ሜታ ኩሉ ክተንብቦ ከም ዘይትኽእል። ኣነ እኳ እሱ ከማን ኣይኣምኖን እየ። በርከ ከምኡ ግበር ይብሉኻ፣ ግን ባዕሎም እዮም ዝወሰንቲ፣ ኣብ ኢዶም እዩ ኩሉ። ከመይ ጌርካ ተረጋግጽ? ይርእይዎ ድዮም ኣይርእይዎን፣ ወይ ይፍትሽዎ ድዮም ኣይፍትሽዎን፣ የንብብዎ ድዮም ኣየንብብዎን። ስለዚ ኣነ እቲ ፕላትፎርም ናቶም ያ፣ ሓይሊ ግን ኣለዎም። ኩላ ህዝቢ ጂሜይል ዘይብሉ፣ ፌስቡክ ዘይብሉ፣ ኢንስታግራም ዘይብሉ፣ ዋትስኣፕ ዘይብሉስ ዳርጋ የለን። ሓይሊ ኣለዎም ንዕኦም፣ ተረዲእኹምኒ? ስለዚስ ካልእ ከኣ ክንደሊ፣ ገሊኡ ሰብ እኳ ጭራሽ ይሓድጎም ኣሎ፣ ብዙሕ ሰብ ሓዲግዎም ኣሎ። ግን በቲ ሓደ ወገን ምስቲ ቁጽሪ ውሑድ እዩ። በርከ እስኻ ኣብ ዋትስኣፕ ጥራይ እንድሕር ክትርከብ ኮንካስ ከመይ ገይረ እየ እሞ ክረኽበካ? ተረዲእኹምኒ? ዳርጋ ግዴታ እዩ ዋትስኣፕ ክህልወካ ኣብዚ እዋን እዚ። ግን ካልእ ከኣ ኣሎ፣ ከም በዓል ሲግናል፣ ቴሌግራም ይሓይሽ ይበሃል። ሲግናል ዴፊኒትሊ፣ ኤንድ ሳልሰይቲ ከማን ኣላ፣ እቲኣ ሽማ ኣይሓዝክዋን ኣለኹ። እስከ ንገሩኒ፣ ቅድሚ ሕጂ ከማን ኣብ ካልእ ቪድዮ ሓቲተኩም ነይረ። ሲግናል፣ ኣነ ሕጂ ሲግናል ኣላትኒ፣ ግን ብዙሕ ኣይጥቀመላን እየ፣ ዳርጋ ኣይጥቀመላን እየ ክትብሎ ትኽእል ኢኻ። መወዳእታ ቅድሚ ሽዱሽተ ሸሞንተ ወርሒ እየ ተጠቒመላ። ሶ፣ ብርከ ሰብ ኣብኡ ከዓ ብዙሕ የለን። ግን እንታይ ክንገብር ኢና? ንስኻትኩም ኩሉ ስደዱለይ እሞ፣ እንተተኻኢሉ ከማን ሲግናል ኩላትና ንኽፈት። ሽዕኡ፣ ያ ዝኾነ ኣብኡ ይሓይሽ ይብል መስለኒ፣ እንድዒ ከምኡ ይብል ኣነ ማለት እዩ፣ ንመጻኢ ማለት እዩ። ሕጂ ግን ኣብዚ ቀረባ ግዜ ከምዚ ዋትስኣፕ ግሩፕ ከማን ክንፈጥር ኢና፣ እቲኦም ክተዋፍሩ ትደልዩ፣ ሽዕኡ ኣብኡ ከማን ነንሕድና ንተሓጋገዝ። ሕጂ ንኣብነት ኣነ ከርእየኩም እንድየ፣ ሽዕኡ ግን ካልኦት ከኣ ከማይ ዝኽእልዎ ወይ ያ ማለትስኒ ብዙሓት እንድሕር ኮይንና፣ እቲ ከመይ ኢኻ ትገብሮ ኣብቲ ኮምፒውተር ገለ እንድሕር ፈሊጥና፣ ነንሕድና ሽዑ ንተሓጋገዝ። ተረዲኹምኒ? ንስኻትኩም ሽዑ ነንሕድኩም ትተሓጋገዙ። ብርከ ኣነ ኩሉ ክገብሮ ኣይክእልን እየ። እቲኦም ናይ ብሓቂ ተገዳስነት ዘለኩም፣ እቲ መጀመርያ ሓድሽ እዩ፣ ደሓር ግን ጽንሕ ኢልካ ክትለምዶ ትኽእል ኢኻ። ኣሎራ፣ እቲኦም ኢንፎርሜሽን ትደልይዎ ኣብቲ ቢክን ትረኽብዎ። እሱ ኸኣ ፈትሽዎ ኢኹም። ካልእ ቋንቋ እንድሕር ደሊኹም ወይ ሕቶ እንድሕር ኣለኩም ወይ ዝኾነ ሕቶ እቲኦም ደቂ ጀርመን ከማን እንድሕር ኣለኩም፣ ኩሉ ግዜ ኣብ ዩቱብ ኢኹም ትመልእዎ፣ ተመዝግብዎ። ኣነ ኸኣ ብቪድዮ እየ ዝምልስ፣ መታን ኩሉ ሰብ ክፈልጥ ሓደ ኣፍልጦ ክነጥሪ። ከምኡ ኸኣ ሓደሽቲ ሰባት ከማን ክስዕቡና መታን። ድሕሪኡ ኸኣ ዝኾነ ነንሕድና ክንተሓጋገዝ ኢና፣ በቲ ዋትስኣፕ ግሩፕ ክንፈጥር ኢና። ዋትስኣፕ ግሩፕ ከኣ እንድሕር ተኻኢሉ ኣብ መጻኢ ምናልባት ሲግናል ግሩፕ ክንፈጥር ኢና። I don't know ኣብ ሲግናል ከምኡታት ኣሎ ድዩ፣ ግን ዝያዳ ሰባት ሲግናል ዘለዎ የድልየና እዩ ማለት እዩ። ካልእ ከም ሲግናል ዝኣመሰለ ዝያዳ እሙን ዝኾነ እንድሕር ትፈልጡ ኮይንኩም ከኣ ንገሩን ኢኹም። ከምቲ ዝርድኣኒ ቴሌግራም ከማን ደሓን እዩ፣ ግን ሲግናል ትሓይሽ መስለኒ ከምቲ ዝርድኣኒ። ፕርከ ገሊኦም ሕጂ ንኣብነት ብምንታይ ከኣ ይፈልጦ፣ ኣብ መንግስቲ ዝሰርሑ ሰባት ዝፈልጦም ኣለኒ ኣነ፣ ጀርመናውያን ማለት እዮም። እሳቶም ሕጂ ብዋትስኣፕ ወይ በቲ ካልእ ኩሉ ኣብ ናቶም ሞባይል ክህልዎም ኣይፍቀደሎምን እዩ። ተረዲኹምኒ? እሶ እዚ ምስ በልኩ ማለት እዩ፣ እቲ ምጥንቃቅ ከኣ የድልየና እዩ። ከምዚ ዝበልኩኹም ቅድሚ ሕጂ ካልእ ቪድዮ ብዛዕባ እዚኣ ኣርእስቲ ከማን ሰሪሐ ነይረ። ፌስቡክ ክብል ከለኹ ከኣ እዚ ካሕሳ ናይ ፌስቡክ ዝበልክዎ ከኣ በጃኹም እባ ፈትንዎ፣ መልሲ ከኣ ንገሩኒ ከም ዝፈተንኩሞ። እንድሕር ከም ዘይፈተን እንድሕር ኣቢኩም ከዓ ንገሩን ኢኹም፣ ከርእየኩም ይኽእል እየ፣ ፀገም የብሉን። ሓደ መዓልቲ ወላ ሓደ ክስታይ እንድሕር ብዙሓት ሰባት ኮይንኩም ዋይ ኖት ከርእየኩም እየ። ሓንሳብ ሓንሳብ 5 ደቂቕ 10 ደቂቕ መሊእኻ 100 ቅርሺ ክሳብ 600 ቅርሺ እዮም ዝህቡኻ ማለት እዩ። ክሳብ ሕጂ ገና ኣብ ቤት ፍርዲ እዩ ዘሎ እቲ ጉዳይ፣ ኣይተወድአን። ያ እንድሕር ስዒራ እቲኣ መንግስቲ ግን ክሳብ ክንድኡ ክመጻካ ብቐሊሉ ይኽእል እዩ። ንደቂ ጀርመን ኣብ ካልእ ዓዲ ካልእ ኣገባብ ኣሎ። ኣነ ግን በብሓደ ከምፅኦ ኣይክእልን እየ። ናይ ጀርመን ብደንቢ ይፈልጦ ማለት እዩ ኣነ። ኦኬ፣ እዚአን እየን ቀንዲ ንዓይ ኣገዳሲ። እንታይ እዩ ፕሌይሊስት ከዓ ፈጢረ ኣለኹ። እቲ ፕሌይሊስት ከዓ ፈትሽዎ። እንታይ ድዩ ኣሕዋተይ፣ ከምዚ ሲስተም እንድሕር ፈጢርና ሽዑ ቀልጢፍና ምስ ብዙሓት ሰባት ኮይንና ክንዕወት ንኽእል ኢና። እንድሕር በብሓደ ዘረዳእኩም ኮይነ ግን ከቢድ እዩ ንዓይ ከማን፣ ግዜ ኣይኣኽለንን እዩ። ብኸምኡ ከዓ እየ ኣብ ዩቱብ ፀሓፍዎ፣ ሼር በልዎ፣ ናብቲ ህዝቢ ክበፅሕ ኣለዎ እቲ ኣርእስትታት። ሼር በልዎ እንድሕር ኢለኩም ከዓ ክትፀልኡና ኣየድልየኩምን እዩ። ፐርከ እንታይ ሞ ይዓብስ ኣብዚ እንድሕር ኣሎ እቲ ኢንፎርሜሽን ግን ንካልእ ሰብ የድልዮ ኮይኑ እንድሕር ዘይረኸቦ ወይ ዘይመፁ ኣብ ዩቱብ። ኦኬ፣ ኤንዳን ካልእ ከዓ መወዳእታ እንታይ እዩ ነይሩ? ሕቶት ዝመፃኒ ብዙሕ፣ ቅድሚ ሕጂ ከማን መፂኒ ኣሎ። ደቀይ ኣለውኒ ግን ኣነ፣ መንግስቲ እዮም ዝድግፉኒ፣ ማለት ኣታዊ የብለይን፣ ግን ከቐምጠሎም ይደልየ ገንዘብ። ብዛዕባ እዚ ንበይኑ ኣርእስቲ ከመፅእ ክፍትን እየ። ሓደ፣ ከምኡ ከዓኒ ያ፣ እዚ፣ ያ፣ እሱ ማለት እዩ። ብሕልፊ ኣብዚ ናይ ወርቂ ምውፋር ማለት እዩ። ከምፅኦ ክፍትን እየ፣ ግን፣ ቅድሚ ሕጂ ከማን ኣምፅኦ ነይረ፣ ግን ንበይኑ ከዓ ከምፅኦ እየ። እቲኦም ዘይትሰርሑ፣ ግን ንደቅኹም ድዩ ገለ ክተቕምጡ ትደልዩ። ሕጂ ግን ቅድሚ ኩሉ መታን ሕንፍሽፍሽ ከይኮነና እቲኦም ኣታዊ ናትኩም ዘለኩም ብኣኹም ክንጅምር ኢና። ኣብዚአን ቀረባ መዓልቲ ከዓኒ እዚኣ መልሲ ክህበኩም እየ። ዝኾነ ሕቶ እዚ ከማን ካባኹም ስለ ዝመፅእ ኣብቲ ዩቱብ ስለ ዝተመዝገበ እየ ዝወስዶ ዘለኹ። ዝኾነ ሕቶ ኣብዚኣ ኢኻ ተመዝግባ። ሽዑኡ ኩሉ ሰብ ከዓኒ ዝኾነ ኣፍልጦ ዘለዎ ከዓ ክምልሰልካ ከማን ይኽእል እዩ። እንድሕር ደሊኻ ከማን ኣብቲ ቲክቶክ ፔጅ ናተይ ከማን ክተመዝግቦ ትኽእል ኢኻ፣ ኣብቲ ክልቲኡ። ንዓይ ግን እዚኣ ዩቱብ እያ ወሳኒት። ሕቶ ምልክት ከዓ ሕተገለይ። ብዘይ ሕቶ ምልክት እንድሕር ጌርካዮ እቲ ሕቶኻ ፊልተር ክገብሮ ኣይክእልን እየ። ሕቶ ምልክት ሕደግዎ ኩሉ ግዜ። ሕቶ ምልክት ኣይንጥቀምን ኢና ንሕና። እዚኣ ነዊሕ ገይረ ካብ ዝተብህለላ፣ ዳርጋ ካብ 11 ሰብ ከማን ተጠቒሙ እዩ። ኣብኡ ከለኹም ኢኹም ትፅሕፉ። ሕቶ ምልክት ኣገዳሲት እያ። Thank you። ሰሰናይ ትምነየልኩም። I hope ክሕግዘኩም ከዓ ኣብ ቴሌግራም ከዓ ንዝኾነ፣ ቪድዮ እንድሕር ቀልጢፈ ክሰርሕ ዘይከኣልኩ ኣብኡ ኢታት ዝኾነ ቮይስ ይሓድገልኩም እየ። ኣብቲ ቴሌግራም ከማን፣ ክስታይ ፎሎው በሉኒ። መታን ዝኾነ ህፁፅ መልእኽቲ እንድሕር ኣሎ ኣብኡ እየ ዝሓድጎ። ቀልጢፈ ቪድዮ ክሰርሓሉ ዘይክእል እንድሕር ኮይኑ፣ ከምዚ ሕጂ ከማን እቲ ሊንክ ኩሉ ሓድሽ ዝገበርኩ ኣብኡ ሓዲገልኩም ኣለኹ። ክሳብ ልደት እዚኣ ዓመት እዚኣ፣ ኩሉ እቲ ናይ ገንዘብና ግዜ ወሲድና ናበይ እንታይ እንተገበርና ይሓይሽ ኢልና ክነዋፍሮ ንፈትን ጥራይ ክብለኩም ዝደሊ። ዕለት ክንድዚኡ፣ ሰዓት ክንድዚኦም ዝቕይርዎ ናብ ዲጂታል ኦይሮ ማንም ሰብ ክብለካ ኣይክእልን እዩ። ስለዚ ጸጸኒሕካ እንድሕር ሓቲትካና ሓገዝ ኣይኮነን። በቃ ጽባሕ ክመጽእ ከም ዝኽእል ጥራይ ኣብ ሓንጎልና ንግበር፣ መታን ክንንቀሳቐስ። ሶ ማለት ኩሉ ድማ ከምኡ ከዓኒ እዚ ሽቶያ ኣክሌኹም፣ ሽቶያ ኣክሌኹም ግበርዎ ኣሕዋተይ። ክንደይ ቪድዮ ሰሪሐ ኣለኹ። ካብኡ ገንዘብ እንድሕር መጺእካ ከዓ ቀልጢፍካ ክትገብሮ ፈትን። ድሕሪኡ ከዓ ክተዋፍሮ ትኽእል። ሶ፣ እሱ ኸዓ እዩ ዝቐለለ። ኣበይ ኣበይ ኣለኒ ገንዘብ ኢልካ እንድሕር ሕጂ ኸማን ዘይብልካ እቲ ሽቶያ ኣክሌኹም ግበሮ ኢኻ። ብኣም ኮይነ ዝሓውን ኣብቲ ላይቭ ክርድኦ ፈቲነ፣ ግን ድሕሪኡ ወላ ሓደ ዝሰማዕኽዎ የለን፣ ወላ ሓደ ክስታይ የለን። Anyway, so, I don't know፣ እንድዒ ናተይ ኣተሓሳስባ ድዩ ከም ካልእ ኮይኑ ርሒቑ ካባኹም ወይ እንታይ እዩ ይገርመኒ እዩ ኣብ ገሊኡ። Anyway፣ ሰሰናየ ትምነየልኩም። ክሳብ ቀጻሊ፣ እቲ ናይ ጥዕናታት ቪድዮ ኸማን ፈትሽዎ ኢኹም። እሱ ኸማን ከም ካልኣይ ደረጃ ኣገዳሲ እየ ዝብሎ። ብዘይ ጥዕና፣ እንታይ ዝበሃል? Health is wealth ይበሃል ብእንግሊዝ። ዝዓበየ ሃብቲ ጥዕና እዩ። ስለዚ ልዕሊ ገንዘብ እዩ ዝቁፀር ማለት እዩ ብሓፂሩ። So እሱ ከዓ ፈትሽዎ ኢኹም። ኣብኡ ኸማን ዝተፈላለየ ቪድዮ ሰሪሕ ኣለኹ። ናይ ሳውና ድዩ ናይ ገለ። Thank you። ሰሰናይ ትምነልኩም። ባይ። ክሳብ ቀጻሊ።